شمسيو زينا كسمعكم بوغن عفارنا بتግራይ ናይ ምግቢ ረድኤት ሒዘን ይንቀሳቐሳ ኣብ ልዕሊ ዝነበራ መካይን ሕወሓት ወታደራዊ መጥቃዕቲ ፈጺሙ ክብል ናይ ኢትዮጵያ ሃገራዊ ስጋት ሓደጋ ኣመራርሓ ስራሕ ከሲሱ ብኻል ወገን ኣብ ክልል ዓፋር ዞባ 4 ወረዳ ፈንቲ ራሱ ያሎ ዝጀመረ ውግእ ናብ ሓደ ሰሙን ይጽጋዕ ከም ዘሎ ተፈሊጡ ሕወሓት ረድኤት ዝዓና መካይን ኣጥቂዑ ንዝብል ክሲ ዝሃቦ መልሲ የለን ኣቶ ጌታቸው ረዳ ሎማዓንቲ ኣብ ዘርግሕዎ ናይ ትዊተር መልእኽቲ ግን ሓይልታት ትግራይ ብዓወት ምግስጋሱ ቀጺሉሎ ካብ ክልላት ዝተጸውዑ ፍሉይ ሓይልታትን ናይ ኣምሓራ ገባራትን ናብ ዝመጽሉ ምምላስና ክቕጽል ኢሎም ኣብይን ብርሃኑን ንሰራዊት ትግራይ ጠጠው ከም ዘየብልዎ እናፈለጡ ሓረስቶት ክሓልቁ ካብ ምግባር ንድሕርታ ይብሉን ጽልእና ምስ ናይ ኣምሓራን ዓፋርን ውጽዓት ህዝብታት ኮነ ምስ ምልሻ ኣይኮነን ንኣዴታትን ህፃናትን ትግራይ እንተ ዘይወዲኦም ድቃስ ምስ ዘይመጾን ዝበልዎም ኣብይን ደመቀን እዩ ንህዝብና ስግኣት ኮይኖም ክሳብ ዝቐጸሉ እቲ ስጉምቲ ብረት ኣብ ዘልዕሉሉ ቦታ ክቕጽል እዩ ኢሎም ኣቶ ጌታቸው ረዳ ብኻል ወገን ኣብ ሰሜን ኢትዮጵያ ይካየድ ዘሎ ግጭት ኣብ መንጎ ክልተ ክልላት ከይኮነስ ኣብ መንጎ ፌደራል መንግስትን ኣሸባሪ ኢሎም ዝጸውዕዎም ህዝባዊ ወያነ ሓርነት ትግራይን እዩ ኢሎም ርእሰ ኣመሓዳሪ ክልላዊ መንግስቲ ሶማልያ ኣቶ ሙስጠፌ መሐመድ ዑመር ዓለም ለኸ ማሕበረሰብ ናይ ፌደራል መንግስቲ በይናዊ ተኽሲ ጠጠው ናይ ምባል ውሳነ ኣውጁ ሕወሓት ግን ውግእ ምቕጻሉ ኣይኮነነን ክብሉ ነቂፎም ኣቶ ሙስጠፌ ድሕሪ ዜና ክንውስኸሉ ኢና ናይ ዩናይትድ ስቴትስ ሚኒስተር ጉዳያት ወጻኢ አንቶኒ ብሊንከን ምስ ናይ ዴሞክራሲያዊ ሪፐብሊክ ኮንጎ ፕሬዚዳንት ፌሊክስ ትሺሴኬዲ ተዘራሪቦም ምሕዝነት ክልቲአን ሃገራት ንምሕያል ሓቢሮም ንምስራሕ ቃልኣትዮም ኣለዉ ሚኒስተር ጉዳያት ወጻኢ ብሊንከን ትሺሴኬዲ ንብልሽውና ንምቅጣም ትካላት ዴሞክራሲ ንምጽንካር ሰላምን ሰብኣዊ መሰላትን ንምኽባርን ህዝባዊ ጥዕና ንምምሕያሽን ንዘለዎም ናይ ለውጢ ኣጀንዳ ከም ዝድግፉ ገሊጾምሎም ፕሬዚዳንት ትሺሴኬዲ ኣብ ወንበር ሕብረት ኣፍሪካ ብምዃን ንዘለዎም ታራ መሪሕነት ናዕዶም ብምግላጽ ኣብ እዋን ናይ ሕብረት ኣፍሪካ መሪሕነቶም ከባቢያዊ ሓለዋን አንጻር ቅልውላው ኩነታት ኣየርን ንምቅጣም ቀዳምነት ክህቡ ተዘራሪቦም ኣለዉ ሚኒስተር ጉዳያት ወጻኢ ብሊንከን ዩናይትድ ስቴትስ ኣብ ክልል ትግራይ እናሓመቐ ይኸይድ ብዛዕባ ዘሎ ሰብኣዊ ኩነታት ዝለዓለ ሻቆሎት ከም ዘለዎም ገሊጾምሎም ሕብረት ኣፍሪካ ግጭት ክቕንስን ኣብ ዓብዪ ግድብ ህዳሴ ኢትዮጵያ ዘሎ ምስሕሓብ ክሽምግሉን ኣገዳስነት ታራ ሕብረት ኣፍሪካ ኣጽንዖት ሂቦምሉ ኣለዉ ክልቲኦም መራሕቲ ዴሞክራሲያዊ ሪፐብሊክ ኮንጎ ዘለዋ ሰፊሕ ቅሙጥ ዓቕማ ክትግንዘብን ኣወንታዊ ታራኣ ክቕጽልን ሮም ምስራሕ ድልውነቶም ገሊጾም ኣለዉ ይብል ኣቐባሊ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይዝ ትማሉ ሶሉስ ኣብ ዘውፅዎ መግለጺ ፕሬዚዳንት ባይደን ንሚእቲ ሃገራት ንምልጋስ ቃል ዝኣተዎ ተወሳኺ 500 ሚልዮን كتابة كوفيد-19 ዝኾነ ፋይዘር ኣብ ዝቕጽል ወርሒ ነሓሰ ምክፍፋል ከም ዝጅምር ገሊጹ ዩናይትድ ስቴትስ ክታበት ኮቪድ-19 ንኣፍሪካ ንምሃብ ብዝምልከት ኣብ ዝተኻየደ ዝርርብ እቲ ሃገር ምስ መሻርክታ ብምትሕባር ንኣስታት 25 ሚልዮን ክታበት ንሃገራት ኣፍሪካ ንምክፍፋል ምዃኑ ተገሊጹሎ ተወሳኺ ጸብጻብ ጽባሕ ክነቕርበልኩም ኢና ሕዚ ድማ ሕፅር ዝበሉ ዜናታት ከስማዓኩም ኣብ ደቡብ ኣፍሪካ ክካየድ ብዝቐነየ ህዝባዊ ናዕቢ 215 ዜጋታት ክሞቱን ከለዉ ኣብ ኣውራጃ ክዋዙሉ ናታል ጥራይ ድማ ናይ ልዕሊ 1.4 ቢልዮን ዶላር ናይ ንብረት ኪሳራ ወሪዱ እቲ ህዝባዊ ናዕቢ ፕሬዚዳንት እቲ ሃገር ነበር ጃኮብ ዙማ ድሕሪ ዘርኣይዎ ዓብያ ምትሕብባር ን15 ኣዋርሒ ማእሰርቲ ምውሳዶም ብደገፍቶም ዝጀመረ እዩ ፈተነ መጥቃዕቲ ዝተኻየደሎም መሰጋገሪ ፕሬዚዳንት ማሊ ኣስሚ ጎይታ ኣብ ዝተረጋገአ ኩነታት ከም ዘለው ንህዝቦም ገሊጾም እቶም መሰጋገሪ ፕሬዚዳንት ኣብ ከተማ ባማኮ ኣብ ዝርከብ መስጊድ ንጽምብል ኢድ አልአድሓ ኣብ ዝመጽሉ እዋን እዮም ብክልተ ዜጋታት ናይ ካራ ፈተነ መጥቃዕቲ ተፈጺምዎም እቶም ነቲ መጥቃዕቲ ዝፈተኑ ዜጋታት ኣብ ቀይዲ ምእታዎም ተፈሊጡሎ ፓርቲ ፈር ዴሞክራቲክ ፕሮግረስ ወይ ድማ ቻዴማ ተባሂሉ ዝጽዋዕ ናይ ታንዛኒያ ቀንዲ ተቃዋሚ ፓርቲ መራሒኦም ፍሪማን ቦዌ ሕገ መንግስታዊ መምሕያሽ ክግበር ኣብ ዝጽውዕ ኮንፈረንስ ቅድሚ መደረ ምስምዖም ብፖሊስ ከም ዝተኣሰሩ ኣፍሊጡ ካልኦት ኣባላት እቲ ተቃዋሚ ውድብ እውን ኣብ ወደባዊት ከተማ ሙዋንዛ ከም ዝተኣሰሩ እቲ ውድብ ሓቢሩሎ ኣብ ለበዳ ኮሮና ቫይረስ ብሰንኪ ዘርኣይዎ ሕማቕ ኣተሓሕዛ ቀዳማይ ሚኒስተር ቱኒዝያ ሒሸም ማሺሽ ንሚኒስተር ጥዕና እቲ ሃገር ፈውዚ መሂድ ካብ መዝነቶም ኣባሪሮምዎም ክሳብ ሶሉስ ብሰንኪ ለበዳ ኮሮና ቫይረስ ልዕሊ 17,000 ዜጋታት ቱኒዝያ ክሞቱን ከለዉ 540,000 ድማ በቲ ሕማም ተታሒዞም
ፋይዘርን ባዮቴክን ዝተባሃሉ ትካላት ኣፍረይቲ መድሓኒት ክታበት ኮሮና ቫይረስ ምስ ደቡብ ኣፍሪካ ትካል መፍረ መድሓኒት ብምርድዳእ እቲ ክታበት ኣብ ኣፍሪካ ክስራሕ ተሰማሚዖም ኣብ ኣፍሪካ ንዝረአ ዘሎ ዋሕዲ መጠን ክታበት ክፈትሕ ትፅቢት ዝግበረሉ ስምምዕ እታ ደቡብ ኣፍሪካዊት ትካል መፍረይት መድሓኒት ስራሕታ ኣብ 2022 ክትጅምር ትፅቢት ዝግበር ኮይኑ ኣብ ውሽጢ ዓመት 100 ሚልዮን መጠን ክታበት ከተፍሪ ተመዲቡሎ ጆንሰንን ጆንሰን ዝብል ክታበት ድሮ ኣብ ደቡብ ኣፍሪካ ክስራሕ ጀሚሩሎ ዜና ኣብዚ ይፍጸም يغنيلنا قبر دمت أمريكا تسمع اللهم كبرات سمعتي كونتات قونسي سيمين إثيوبيان ريتو بريزيدنت خلال الصومالين زملكات صبصابه أي بصحلنا بصحلنا نقربنا حجيك نحلفنا بأفغانستان سراويت أمريكا حيلتات كيدان سمين أتلانتيك نيتون ناي دحري 10 عامات نبارنت كاب أفغانستان تقليلهم أبزو وصلو زلو وان أبتا هاجر نايسق أدبنا ينصرالو مهلا وتحابير لهم مسموصة حيلتات أمريكان سراويت نيتون عطو جلة طالبان ون حيلس لزدلبه بحلفكا قبل عدد كنستيو كوردو زخيل حاسياخ شغلوت فتر اللون بأقلالصا وكيل دمز أمريكا بأفغانستان عراشة عرب سادي توما بصلال أمريكا توليدهم زعابي من إسيات حجي نخالي قز كدالويهم أبراهام تسفالقول نتصابصا وكيل دمز أمريكا بأفغانستان ترجمو والله من يافوركي كتقربها نفولي حيلتا سراوت أفغانستان تعينا كاب كان دهار توقع زنبرة الدرعت مكينة بسراوت قجلة آليبان أبقرب أوانا تهاريمان إيران صبحت فتصامة دما سراوت عطو قجلة آليبان نتامل ليتم زخونة تعدى بانديرا أبدوبات باكستان كمبل بلو ترأيهم أبتبقى فين عطو قجلة آليبان زتدالوه مخانوس تحبره مرغقات سغن زي تخالي ناي فيديو ملأخت دما ننبارو كالرقاق إفتن بمسارة تزرقحي ناي فيديو ملأختي هزبك هاد نبور على تاو سراحتو كأصلن بوغن حيلتات آليبان زمتو متقعات كمزي اللدماء مبصعة زاعتو إيوم اتمل اختقن ببزحات أفغاناويان كم زلو وزور سدايكونن عدخل التقولعون تطابقت محبرة ومسالاتن زخونة مدينة سادات تقمات اتكتما كابوليا اب أفغانستان زلو نايصقتا هواهو كغير كمز جمرة دما كمز بمبال تقلز When the US and NATO and European countries got involved in Afghanistan, people started to live normal lives. But when foreign agencies سراوت أمريكا نيتون هاجرات أوروبان أبقداي أفغانستان إيد مساعتو حزب سلامة ونابراك استماغر جميرو نيرو حجي إذن عبيت هاجراتن ودباتن كوز أمس جمراغنا حزب أفغانستان بحافشا بحلف كوادك أنستيو نابرا عدن نملسالنا انتاي كوردنا مخانو بشاقلوت نتقبلنا بالمدينة أب كتما كابل قدم عمت ناي بعلو نقداو تكال كفيتو زنابر زلوم مرتازون بتمساسالي قصو النابرا كمرحان أو كمزبل يحبر قصو النابرا بأقلالس أب مرتاز موقاد كوينات مدفع لبدا فيروس كورونان مرقا عداقانيوم قجلة آليبان أما أدزة السلام كساتف متان أهقراوي محبر السبت أطه قبرلو مرتاز تسفاي قبر إذن نخم بعال مدينة زعم السلو زيقاتات مالسا يبلون مخنياتو بأرداد المدينة كمزيو Taliban are the same as they were 20 years ago. The ideology is the same as before. Life under Taliban rule is like you are in a cage, especially for women. نايلوم طالبان أتم قدم 10 عامتات انفلتم طالبان يوم أبسن حسابهم زتلوت أنا قريلن منبرغ أبتحت طالبان مالت كألك كم أوشت الشفان وقاحهم من باريوم بحلفكوا ندك أنستيوم كم عدمتن معرتن أبكال هاجراز نبرا أديتاتن دك أنستيون معر مسلات عدلات كهلون ندلي دك أي وحس متأن سلامة وهوتن كمرحو أحلم أبتحت طالبان زعابي قلعو إز عدلات زي كهلو وميزبل تثبيت جنيه باللين بروه مساء سيتنحمو اتمسرتاو مسلات كرخبو زخلونا مثلاً بعدل ودي الشاغلين لعليو زت حساس بنقنا عدل قوالي يازبلت مدينة من محدار بايدن نمنقست أفغانستان زهوب حاجز كغلص المخاني يزقلص إزمبس عازقن نتوم كرم حجي أخل ترف قف عزر آيمو حجي آبا فنشاقو جلت آليبان زلو زيقاتات وحسنت زهب آيكونان عرنيلنا
كنحلف كبرات سمعتي زينا ناي كل العفارن كل الصوماليين بصحنا له اب سمين اثيوبيا زلو غنصي امونغو كللات زكايز زلو زيكونه سامونغو منغسي فدرالن اشبار حوحاتن يو إلو رئيس ممحدار كل الصومالي مصطفى محمد عمر نسو وسيخو محبرسب عالم منغستي فدرالاوي بيناوي مقراص تصابو اوجن هالوه حوحات جن وق زي مقراصو كخونن زي مخالو نقيفهم حوحات حجون ببخللو مسليناتو بمقمات ويون نفدريشن بمفراس عدلات كالوت حزبታት ኢትዮጵያ ክውስን ዝገብሮ ዘሎ ጻዕሪ ፈጺሙ ዘይከውን ይውን ይልሎ እዚ ከምዚ ልናሃለወ ብክልል ዓፋር ኣቢለና ብትግራይ ረድኤት መግቢ ከተፈላለዩ ሓገዛትን ሒዘን ይጓዓዛ ዝነበራ መካይን ብምክንያት ኣብቲ ከባቢ ዝካየድ ዘሎ ኩናት ክሓልፋ ከም ዘይከኣላ ኮሚሽን ሃገራዊ ምክልኻል ስግኣት ሓደጋ ሓቢሩሎ ኣዲስ ቸኮልን መስፍን ኣራጌን ካብ ኢትዮጵያ ዝለኣኹልና ጸብጻባት ሳራፍ ሳሃየ ኣዳልያቶላ ኣብ ሰሜን ኢትዮጵያ ዝካየድ ዘሎ ኩናት ኣብ መንጎ ክልተ ክልላት ጥራሕ ዝካየድ ዘሎ ዘይኮነስ ንሶም ኣሸባሪ ክብሉ ዝጽውዕዎ ሕወሓት ናይ ኩለን ክልላት ኢትዮጵያ ስግኣት ምዃኑ ርእሰ ምምሕዳር ክልል ሶማሌ ሙስጠፌ መሐመድ ንቪኦኤ ገሊጾምሉ ንክልል ሶማሌ ሓዊሱ ካልኦት ኣባላት ፌደሬሽን ክልላት ሓይልታትን ናብ ኩናት ዝለእኻሉ ዘለዋ ምክንያት ነዚ ኣብ ግምት ብምእታው ኢሎም እኛ የፌደራል መንግስቱ አካል ነን ስለዚህ ይሄ ኃይል ደግሞ የፌደራል ስርዓቱን ሊያፈርስ ንፈልግ ኃይል መሆኑ ግልጽ ነው ምናልባት መጀመሪያ አካባቢ ንሕና ኣካለት መንግስት ፌደራሊና እቲ ካልእ ድማ ሕገ መንግስቲ ከፍርስ ዝደሊ ዘሎ ኃይል ምዃኑ ግልጽ እዩ ኣብዚ ሰሙን እንታይ ዓይነት ዕላማ ከም ዘለዎ ግልጽ ይኸውን ኣሎ ንክልል ዓፋር ኣጥቂዖም ኣለዉ ጉዳይ ዓቕሚ ኮይኑዎም እምበር እንተኽኢሎም ናብ ክልል ሶማሌን ቤንሻንጉልን እውን ሓሊፎም ከጥቅዑ ይደልዩ እዮም ስለዝኾነ ካብ ጎንፂ ክልተ ክልላት ዝሰገረ ምዃኑ ግልጽ እዩ ትማሊ ዝተመንዝዕዎ ስልጣን ሎም እንተዘየምለስኩ ኣብ ፖለቲካ ኢትዮጵያ ኣትየ ክውስን እንተዘይክኢለ ኢትዮጵያ ኣይትረጋጋዕን ኢሉ ዝኣምን እዩ ስለዝኾነ ኩላትና ብሓባር ካብ ምምካት ዝሓለፈ ካልእ ኣማራፂ የብልናን ናይ ትማሊ ታሪክ ክምለስ ኣይንደልን እዮም ዝበሉ ንቅድመ ምድላው ስራሕቲ ሕርሻ ክጥዕም ተባሂሉ መንግስቲ ፌደራል ቤናዊ ምቁራጽ ተጻብኦ ኣዌጁ ካብ ትግራይ ምውጽኡ ትኽክለኛ ውሳነ ኢሎም ዝኣምኑ ኣቶ ሙስጠፌ መሐመድ ይኹን ደኣምበር ሕወሓት ነዚ ዕድል ብሓይሉ ዝረኸቦ ዓወት ኣምሲሉ ካልእ ኩናት ምክያዱ ጌጋ እዩ ይብሉ ኣብ ቀረባ ኣብ በዓል ራያ ጸለምትን ክልል ዓፋርን ዝበሉ ከባብታት ዝካየድ ዘሎ ኩናት ንሶም ኣሸባሪ እናበሉ ዝጽውዕዎ ሕወሓት ዝቐስቀሶ እዩ ኢሎም ይኹን ደኣምበር ቅድም ክብል መንግስቲ ሕጊ መኽባር ኢሉ ዘካይዶ ወፍሪ ብተደጋጋሚ ተኽሲ ጠጠው ከብል ዝሓቱ ዝነበሩ ማሕበረሰብ ዓለም ሕወሓት እቲ ኩናት ናብ ካልኦት ክልላት ከሰጋግሮ እናረኣዩ ስቕታ ምምራጾም ነቒፎም ሕወሓት ዝተፈላለዩ ዘይሰብኣዊ ገበናት ዘይፈጸመሉ ክልል የለን ዝበሉ ኣቶ ሙስጠፌ ኣመራርሓ ሕወሓት ዝኾኑ ኣቶ ጌታቸው ረዳ ሕሳብ ከነወራርድ ኢና ምባሎም ጠቒሶም ዝወራረድ ዕዳ እንተሎ ሕወሓት ዝያዳ ካልእ ዕዳ ኣለዎ ኢሎም እንግዲህ ለ27 ዓመት የኢትዮጵያ ህዝብን ሲገድል የቆየ ድርጅት ነው በዚህ 27 ዓመት ስልጣኑ ያልገደለው ያልዘረፈው ያላፈላቀለው ያልደፈረው ኢትዮጵያ ብሔር አለ ብዬ አላምንም በተለይ ኦሮሞ ሶማሌ ን27 ዓመታት ንህዝቢ ኢትዮጵያ ክቐትል ጸንሐ ውድብ እዩ ኣብ ዕድመ ስልጣኑ ዘየመዛበሎ ዘይሰረቆ ዘይደፈሮ ዘይቀተሎ ኢትዮጵያዊ ብሔር ኣሎ ኢለ ኣይኣምንን ኩሉ ክልል ክበሃል ይከኣል ስለዝኾነ ኣብዚ 8 ወርሒ ተበዲለ እዩ ዝብል ዘሎ 27 ዓመት ክብድል ንዝጸንሐ ውድብ እንታይ ዓይነት ሕሳብ እዩ ከወራርድ ዝደሊ ዘሎ ኣይርዳእንን እዮም ዝበሉ ሕወሓት ሎሚ እውን ከምቲ ቅድሚ 30 ዓመት ዝገበሮ ዕድል ካልኦት ህዝብታት ኢትዮጵያ ኣነ እየ ዝፈልጠልኩም ዝብል ቅዋሚ ዘለዎ ዝበሉ ኣቶ ሙስጠፌ ሎሚ ግን እዚ ክኸውን ኣይኽእልን ኢሎም ንምምሕዳር ድሬዳዋ ሓዊሱ ኩለን ክልላት ፌደራል ሓይልታትን ናብ ሰሜን ኢትዮጵያ ይልእኻ ምህላውን ስዒቡ ትማሊ ኣዲስ ኣበባ ዝበፅሐ ፍሉይ ሓይሊ ሶማሌ እውን ኣቀባብላ ተገይሩሉ ብተመሳሳሊ ትማሊ ኣብ ከተማ ጎንደር ዝተረኽቦ ርእሰ ምምሕዳር ክልል ኦሮሚያ ሽመልስ ኣብዲሳ ኣሸባሪ ክብሉ ዝጸውዕዎ ሕወሓት ዝወልዖ ኩናት ኣብ ሓድነት ኢትዮጵያ ዘነጻጸረ ብምዃኑ ኢትዮጵያውያን ካብ ጫፍ ናብ ጫፍ ብምልዓል ክምክትዎ ከም ዝግባእ ምዝራቦም ኣገልግሎት ዜና ኢትዮጵያ ሓቢሩ እዚ ኣወሲኹ መንግስትን ህዝብን ኦሮሚያ ንኢትዮጵያ ሓደጋ ኣብ ዝኾኑ ጉዳያት ምስ ኣሕዋት ህዝብታት ኮይኑ መስዋዕትነት ንምኽፋል ድልው ይምባሎም ገሊጹ እዚ ከምዚ ኢሉ እናሃለወ ኮሚሽን ሃገራዊ ምክልኻል ስግኣት ሓደጋ ብክልል ዓፋር ኣቢለን ረድኤት መግብን ካልኦት ሓገዛትን ሒዘን ናብ ትግራይ ይኸዳ ዝነበራ መኻይን ኣብቲ ከባቢ ይካየድ ብዘሎ ኩናት ምትእጉጋልን ሓቢሩ ኮሚሽን መምርሒ ስራሕ ሃገራዊ ስግኣት ሓደጋ ምትኩ ካሳን ኣገልግሎት ዜና ኢትዮጵያ ከም ዝበልዎ
ኣብ ዝሓለፉ 3 መዓልታት መግብን ካልኦት ሰብኣዊ ሓገዛትን ጽዒነን ናብ ትግራይ ይሓልፋ ዝነበራ 189 ዓበይቲ መኻይን ነቲ ዘሎ ጥቕዓት ብምስጋጥ ጠጠው ክብላ ተገዲደን እየን ኢሎም። እቶም ኮሚሽነር ነቲ መንግስቲ ካብ ፕሮግራም መግቢ ዓለምን ካልኦት ለገስቲ ትካላትን ዝመጹ ሰብኣዊ ሓገዛት ናብ ክልል ትግራይ ክባጽሑ ብዘመዓራረዩ መገዲ ንሶም ኣሸባሪ ክብሉ ዝጸውዕዎ ሕወሓት ኣብ ክልል ዓፋር ዞባ 4 ወረዳ ፈንቲረሱ ያሎ ብዝኸፈቶ መጥቃዕቲ እቲ ዝነበረ መተሓላለፊ መገዲ ምዕጻውን ምብጻሕ ረድኤት እውን ምትእጉጓሉን እዮም ዝዛረቡ። ኣብ መወዳእታ ዝሓለፈ ሰሙን ካብ ሰመራ 115 ኪሎ ሜትር ራሕቂ ዘለዎ ናብ ትግራይ ረድኤት መግቢ ሒዘን ይጓዓዛ ኣብ ልዕሊ ዝነበራ 10 ዓበይቲ መኻይን ሓደጋ በፂሕወን ክብል ፕሮግራም መግቢ ዓለም ቅድመ ትማሊ ምግላጹ ዝዝከር እዩ። ንግዚኡ ብምኽንያት ጸጥታ እቲ ከባቢ ረድኤት ዝጸዓና መኻይን ከይንቀሳቐሳ ዝወሰነ ምዃኑን ቀንዲ መበገሲ እዚ ዕንቅፋት መን ምዃኖም ንምፍላጥ ምስ ሰበስልጣናት እቲ ከባቢ ይሰርሕ ምህላው እውን ገሊጹ። ኣብ ዓፋር ከባቢ ወረዳ ያሉ ዝነበሩ 4 እንስሳ ዓፋር ከም ዝበልዎ እቲ ውግእ ካብ ዝጅመር ዳርጋ ሰሙን ከም ዝኾኑን ብኸበድቲ ኣጽዋር ዝተሓገዘ ምዃኑን ይዛረቡ። ህዝቡ ተፈናቅለዋል። ጠቅላላ ወደ ኩሉ ህዝቢ ተመዛቢሉ እዩ። ናብ ጮፍራን ቦሬህዋ ወረዳ ኣለሌ ስጋብ መዋስን ኣምሓራ ዝበጽሑ እውን ኣለዉ። እቲ ኹናት ኣዝዩ ከቢድ እዩ ዘሎ እዮም ዝበሉ። ኣብቲ ናብ ትግራይ ዘእቱ ከባቢ ዝካየድ ዘሎ ኹናት ስዒቡ ብርክት ዝበሉ ነበርቲ እቲ ከባቢ ካብ መንበሪኦም ከም ዝተመዛበሉን እዚ ጉዳይ ህዝቢ እቲ ከባቢ ጥራሕ ዘጥቅዕ ኣይኮነን ይብሉ አቶ አሎ ዝተባሉ ነባረት ከባቢ። በዚህ በጦርነቱ የትግራይ ህዝብ ብቻ አይደለም እየተጎዳ ያለው በእነሱ አዋሳኝ ያሉ በአማራ በዚ ኹናት ህዝቢ ትግራይ ጥራሕ ኣይኮነን ዝጉዳእ ዘሎ ኣብቲ ከባቢ ዘሎ ኣምሓራ ይኹን ብከባቢ ዓፋር ሰሜናዊ ዞባ ዘሎ መዋሰኒ ከባቢታት ስልኪ የብሎም ባንኪ የለ ንሸመንተ ኣዋርሕ ተዓጽዩ ዝርከብ እዚ ብከባቢ ዞባ 4 ዘሎ መገዲ ናብ ትግራይ ዝቐረበ መገዲ እዩ ንስኦም ሕዚ ዓጽዮሞ ዝርከቡ ኣብቲ ከባቢ ዘሎ ህዝቢ ንጥሜት እዩ ዝቃላዕ ዘሎ እዚ ድማ ሃገራዊ ጉዳይ እዩ እዮም ዝበሉ ማሕበረሰብ ዓለም ነቲ ዘሎ ኩነታት ተረዲኡ ክበጽሓልና ይግባእ ከምኡውን ኩሉ ህዝቢ ኢትዮጵያ ሓገዝ ክገብረሎም ነበርቲ እቲ ከባቢ ጸዊዖም ብዛዕባ ተመዛቢሎም ዝተባህሉ ክፋላት ማሕበረሰብ ኮነ ሓፈሻዊ ኩነታት ጉዳይ ጸጥታ እቲ ከባቢ ሓበሬታ ንምርካብ ናብ ክልላዊ ምምሕዳር መንግስቲ ዓፋር ዝገበርናዮ ተደጋገምቲ ፈተነታት ኣይሰለጠን ኣሸባሪን ጁንታን ክብል ንሕወሓት ዝጸውዖ መንግስቲ ተኸልል ኣብ ዞባ ረሱ ወረዳ ያሉ ኣብ ልዕሊ 4 እንስሳ ክልል ዓፋር መጥቃዕቲ መኽፋቱ ምግላጹ ግን ዝዝከር እዩ ኣባል አመራርሓ መንግስቲ ትግራይን ወሃቢ ቃል ሓይልታት ኮማንድ ትግራይ ጌታቸው ረዳ ብዘይ ኣገባብ መሬትና ተወሪሩና እዩ ዝበልዎ መሬት ነጻ ካብ ምውጻእ ሓሊፉ ግዝኣት ናይ ምስፍሕፋሕ ኮነ ካልእ ኣጀንዳ ከም ዘይብሎም እዮም ዝዛረቡ ከምኡውን ኣብ ትዊተሮም ሓረስቶት ነናብ ዝመጹሉ ከባቢ መምላስና ክንቀጽል ኢና ንሰራዊት ትግራይ መምላስ ዘይከኣል ምዃኑ እናፈለጡ ሓረስቶት ዘዋፍሩ ዘለው ክእርነቡ ይግባእ ንሕና ባእስና ምስ ጭቁን ህዝቢ ኣምሓራ ኾነ ህዝቢ ኦሮሞ ወይ እውን ምስ ካልኦት ህዝብታትን ምልሻን ኣይኮነን ባእስና ምስ ኣዴታት ትግራይን ህፃናትን ትግራይ እንተዘይጨፍጨፍና ኣይንድቀስን ዝበሉ ሓይልታት እዩ ንሳቶም ንህዝብና ስግኣት ምዃኖም ስጋብ ዘየቋረጹ ስጉምትና ጦሮም ኣብ ዘልዕለሉ ቦታታት ክቕጽል እዩ ክብሉ ጽሒፎም ነይሮም ድምፂ ኣሜሪካ ትሰምዑ ኣለኹም ካብ ዋሽንግተን ክንሓልፍ ኣብ ታሪክ ሶማልያ ቀዳመይቲ ምክትል ቀዳማይ ሚኒስትር ጓል ኣንስተይቲ ኮይና ዘገልገለት ፈውዝያ ዮሱፍ ሓጅ ኣዳም ደቂ ኣንስትዮ ንቅድሚት ዝመጻሉ ግዜ እዩ ትብል እታ ናይ ሕጊ በዓልቲ ሞያን ፖለቲከኛን ዝሓለፈ ሰሙን እያ ንውድድር ድልውቲ ምዃና ብወግዒ ሓቢራ ዘላ እቲ ዘሎ ዝዓበየ ስክፍታ ግን ኣብቲ ብደቂ ተባዕትዮ ዝተዓብለለ ፖለቲካዊ ህይወት ሶማልያ እኹል ድጋፍ ክትረክብ ትኽእል ድያ ዝብል እዩ ወኪል ድምፂ ኣሜሪካ ካብ መቃዲሾ መሓመድ ካሕየ ዝለኣኾ ጸብጻብ ኣብርሃም ተስፋ ልኡል ተርጊምዎ ሳራፍ ሳህየ ክተቕርበያ ኣብቲ ፕሬዝዳንታዊ ምርጫ እንተተዓዊተን ንዝቐደሙ ሰብኡት ፈቲኖም ምዃን ዝኣበይዎም ህይወት ሶማልያ ዓብዪ ነጥቢ መቐይሮ ከምፅኣ ምዃነን እየን ዝሕብራ ፎዝያ የሱፍ ሓጅ ኣደም ንጽላት ጸጥታ ቁጠባዊ ድንፍዕን ትምህርትን ቀዳምነት ክህባ ምዃነን ድማ ይጠቕሳ ንሪኦ ዘለና ብዙሓት ሽግራት ሶማልያ ምናልባት ዶ ሰብኡት ይፈትሕዎ ይኾኑ ኢልና ነዊሕ ተጸቢናስ ለውጢ ስኢና ኢና ረብሪምና እኳ
ነዚ ኸኣየ ዝሐሸ ለውጢ ኸመጽእ ከም ዝኽእል ስለ ዝኣመንኩ ክወዳደር ወሲነ እምነት እስልምና ደቂ ኣንስትዮ ዝለዓለ ፖለቲካዊ ስልጣን ክሕዛ ካብኡ ሓሊፉ እውን ፕሬዚዳንት ክኾና ኣይኽልክልን እዩ ኣብታ ብእትኽተሎ እምነት እስልምና ኣዝያ ዓቃባዊት ምዃና ዝንገረላ ባንግላዴሽ እንተርኢና እኳ ነዝሓለፉ 50 ዓመታት መራሕቲ ደቂ ኣንስትዮ ክትተኻኽኣ ተዓዚብና ኣብታ ኣብ ዓለምና ዝበዝሐ ኣማን እስልምና ዘለዋ ኢንዶኔዥያ እውን ጓል ኣንስተይቲ መራሒት ነይራ ካልኦት ከም በዓል ፓኪስታን ታንዛንያን ሲንጋፖርን እውን ደቂ ኣንስትዮ መራሕቲ ኣለዋን ነይረንን እየን ዝበላ ብመሰረት ሕጊ ምርጫ ሶማልያ ፕሬዚዳንት ብቐጥታ ብዝወሃብ ድምፂ ህዝቢ ዝምረጽ ኣይኮነን ተወካሎ ቀቢላ ንኣባላት ባይቶ ይመርጹ እሞ እቶም ኣባላት ባይቶ ድማ ንፕሬዚዳንት ይመርጹ እቲ ምርጫ ንጥቅምቲ እዩ ተመዲቡ ዘሎ ከም በዓል ዓብዱራሕማን ዑመር ዝኣምሰሉ ዜጋታት እተን ተወዳዳሪት ለውጢ ከምፅኣ ከም ዝኽእላ ይኣምኑ ዓብዱራሕማን ንፎዝያ መርሓባ ኢሉ ከም ዝተቐበለን እዩ ዝሕብር ኣቐዲመን ኣብ ወሳኒ ቦታ መሪሕነት ተፈቲነንስ ብቕዓትን ከም ዘርኣያ ድማ ይጠቅስ ኣብ ብዙሓት ሃገራት ቁልፊ ስፍራ ዝሓዛ ደቂ ኣንስትዮ ብዙሕ ጽቡቕ ስራሕ ከም ዝዓመማ ድሕሪ ምጥቃስ ድማ ፎዝያ እውን ፕሬዚዳንት ኮይነን እንተተመሪፀን ዓብዪ ለውጢ ከምፅኣ ከም ዝኽእላ ብእምነት ይዛረብ ዓብዱራሕማን ኣብታ ዳርጋ ኩሎም ዜጋታታ ተኸተልቲ እምነት እስልምና ዝኾኑላ ሶማልያ መብዛሕትኦም ንመሪሕነት ደቂ ኣንስትዮ ዝቃወሙ እዮም ዑመር ሁሰን ሓደ ካብኣቶም እዩ ዑመር ስለምንታይ ደቂ ኣንስትዮ መራሕቲ ክምረጻ ከም ዝቃወም ከብርህ ከሎ እምነት እስልምናን ባህሊ ሶማልያን ንኸምኡ ዓይነት ቦታ ከም ዘየፍቅድ እዩ ዝገልጽ ኣብ ሃገራዊ ዩኒቨርሲቲ ሶማልያ መምህርን ተንታኒ ጉዳያት ሶማልያን ኣንዋር ዓብዱልፈታሕ ብወገኑ ፍጹም ዘይከኣል ደኣ ኣይምሰል እምበር ንኸም በዓል ፎዝያ ዝኣምሰላ ፖለቲከኛታት ደቂ ኣንስትዮ ዝጽበየን ተቃውሞ ከቢድ ምዃኑ እዩ ዝኣምን ነቲ ሕዱር ባህሊ ንምስዓር ዕጽፊ ክሰርሓ ከም ዝሕተታ ይውስኽ It's democratic majority to see women vying for the head of state in Somalia ሓንቲ ጓል ኣንስተይቲ ፖለቲከኛን ዝለዓለ ስልጣን ክትወዳደር ምርኣይና ፖለቲካዊ ብስለት ዘመስክር እዩ ኣብ መወዳእትኡ እተን ኣብ መንበር ባይቶ ዝህልዋ 30 ሚእታዊ ደቂ ኣንስትዮን ገለ ኣባላት ባይቶ ደቂ ተባዕትዮን እንተደጊፎመን ማለት እዩ ኮይኑ ግን ኣብቲ ዓቀባዊ ዝኾነ ባህሊ ሶማልያ እምነት ምስልምና ተሓዊስዎ ንፎዝያ ልዑል ጻዕሪ እዩ ዝጽበየን ዘሎ እዩ ዝበለ ብሰንኪ ኣብ መንጎ መሪሕነት ብዝተፈጥረ ዘይምርድዳእ ባይቶኣዊ ፕሬዚዳንት ምርጫ ሶማልያ ኣቐዲሙ ተናዊሑ እዩ ነቲ ዝነበረ ግጭት ንምዝሓል ሓገግቲ ኣካላት ንዕምረ ስልጣን ፕሬዚዳንት መሐሙድ ዓብዱላሂ ፈርማጆ ደኣ የናውሕዎ እምበር ብሰንኪ ዝሰዓበ ከቢድ ተቃውሞ ግን ነቲ ምንዋሕ ድሒሮም ሰሪዞሞ እዮም ትሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ፍሉይ መደብ ክንሓልፍ ኣብ መስራቲ ኩባንያታት ህዋ ብሉ ኦሪጅንን ኣማዞንን ጀፍ ቢዞ ትማሊ ሶሉስ በታ ዝውንና ሮኬት ኣቢሉ ኣብ ህዋ በፂሑ ተመሊሱ ኣሎም ክልተ ምስኡ ዝገሹ ናይ ዕድመ በዓል ጸጋ ዝነኣሰን ክልተ ሰባትን እውን ነይሮም መገሻ ቢዞ ትማሊ ዝተፈጸመ ዝሓለፈ ሰሙን ሪቻርድ ብረንሰን በታ ዝውንና ቨርጅን ጋላክቲክ ሮኬት ኣብ ህዋ በፂሑ ምስ ተመልሰ ድሕሪ ሓደ ሰሙን እዩ ክልቲኦም ቢልዮነራት ኣብ መጻኢ ክህሉን ዝኽእል ዘበነ ቱሪዝምን ዳህሳስን እውን ይእምቱ ኣለዉ መሳርሕትና ላውረል ቦውማን ዘዳለዎ ሪፖርት በትረ ስልጣን ብኸምዚ ስዕብ ከቕርቦ እዩ ተመሊሶም ኣለዉ ናብ ምድሪ ናይ ዓለምና ዲታ ሰብ ጀፍ ቢዞ ኣብ ህዋ ዝበፅሐት ናይ ዕድመ በዓልቲ ጸጋ 82 ዓመት ዝዕድሚኣ ሜሪ ዋለስ ዋሊ ፍራንክ ዝብል ሳጓ እውን ኣለዋ ከምኡውን ወዲ 18 ዓመት መንእሰይ ኦሊቨር ዴመን ኣብ ህዋ በፂሖም ተመሊሶም ኣለዉ ትማሊ ሰሉስ መርሽ ጀፍ መርሽ ማርክ ኦሊቨር እውን መርሽ ይብል እቲ ድምፂ መስራቲ ኩባንያ ብሉ ኦሪጅን ጀፍ ቢዞ ሓውን ጠፈርተኛታት ኣባላት እታ መንኰርኩርን ትማሊ ሶሉስ ናብ ህዋ ዝተበገሱ ካብቲ ኣብ ምዕራብ ቴክሳስ ዘሎ መደብር እዩ እታ ዝተጠቐሙላ መንኰርኩር ብሽም እቲ ፈላማይ ኣሜሪካዊ ጠፈርተኛ እያ ተጸዊዓ ኣብ መበል 52 ዓመት ኣፖሎ ኣብ ወርሒ ዝዓለበትሉ ግዜ እውን እያ ናብ ህዋ ተበጊሳ ኣብቲ ኣስታት 10 ደቓይቕ ዝወሰደ በረራ ቢዞን ምስኡ ዝነበሩ ገያሾን ኣብ 65 ማይል ወይ ከዓ 105 ኪሎ ሜትር ብራኸ በፂሖም ንሰለስተ ደቓይቕ ርዝነት ኣልቦነት ወይ ከዓ ዌይትለስነስ ተመኪሮም ተመሊሶም ኣለዉ Touchdown! Welcome back, New Shepard's first human crew
ዕውት ምዕላብ እንኳዕ ብድሓን ተመለስኩም ጉጅለ ፈላማይ መገሻ ኒው ሸፐርድ ይብል ኣብ ስነ ስርዓት ኣቀባብላ ዝተቃልሐ ድምፂ ጀፍ ቢዞ ዝሃቦ ርእቶ ኣሎ The most profound piece of it for me was looking out at the earth and looking at the earth's atmosphere. እቲ ንዓይ ኣዝዩ ዘደንጽወኒ ክስተት ንቕርጺ ምድርን ናይ ምድርና ሰማይ ኣብ ዝራኸብሉ ግዜ ዝተፈጠረኒ ስምዒት እዩ ናብ ህዋ ዝበጽሐ ነፍሲ ወከፍ ጠፈርተኛ እቲ ተመክሮ ከም ዝለወጦ ብውቁብ ቅርጺ ምድሪ ከም ዝግረም ከምኡውን ክሳብ ክንደይ ክንጥንቀቐላ ከም ዝግባእ እዩ ዝዛረብ 82 ዓመት ዝዕድሚኣ ወይዘሮ ሜሪ ዋለስ ወይ ከዓ ዋሊ ፋንክ ብተራኣ ክትዛረብ ከላ ከምዚ በለት And I want to thank you, sweetheart, because you made it possible for me. أمسكنك معري مغنياتو إذا عدل الزن خركب لزحجز كاني. أموداتو نابهو أنا خجيش نزنا براني نوي حنك أو تا أعود كي خابيزو. مجشا بيزو تمال استفاد سما زحلف سومن ريتشارد برانسون بتان سوزوننا فيرجن جالاكتيك روكيت أبهو بسحو مستملسة دحري حدا سومنيو. ريتشارد برانسون كمزي إلو نيرو. I was once a kid with a dream, looking up to the stars. And now I'm an adult in a spaceship looking back to our beautiful Earth. ኣብ ሓደ እዋን ራእይ ዘለዎ ቆልዓ ነይረ ኣዒንተይ ንሰማይ ገጽ ናብ ከዋኽብቲ ኣንቃዕሪረ ይምልከት ነበርኩ ሎሚ ግና ኣብ ውሽጢ መንኰርኰር ኮይነ ነታ ውቅብቲ ምድርና ቁልቁል ይዕዘብ ኣለኹ ቀጻሊ ራእይ ዘለዎ ወለዶ ብተርኡ እውን ካልእ ራእይ ክህልዎ እዩ እንታይ ክንገብር ከም ዝከኣለና እስከ ሕስብ ኣብልዎ ገለ ወገናት ግና ናይ ዲታታት መገሻ ናብ ህዋ ክብሉ ምንቃፍ ጀሚሮም ኣለዉ ቅድሚ መገሻ ናብ ህዋ ርእቶ ዝሃበ ቢዞ ግና ዘዕውቶ ሸቶ ኣለኒ እዩ ዝብል What we're hoping to do is to build the road to space so that future generations and maybe እቲ ክንዕውቶ ኢና ኢልና ተስፋ ንገብሮ ከም ኦሊቨርን ካልኦትን ዝሓቆፈ ቀጻሊ ወለዶ ኣብ ህዋ ኣደናቂ ነገራት ክፍጽሙ እዮም ዝብል እዩ ናብኡ ንምብጻሕ ድማ ንሕና መንገዲ ክንዝርግሓሎም ኣለና ተመክሮ እንተጸኒሕዎም ደጋጊምና ክንጥቀመለን ንኽእል መንኰርኰር እንተሃኒጽናን እዩ ክዕወቱ ዝኽእሉ ስለዚ ዝኸውን ሸቶ እዩ ሒዝናዮ ዘለና ብርክት ዝበሉ ተንተንቲ ከም ዝብልዎ ኣብ መንጎ ኩባንያታት ህዋ ውድድር ምዝህሉ ዋጋ ናብ ህዋ ንምግያሽ ዝሕተት ገንዘብ ክንክእዩ ኣብ መወዳእትኡ ግና ሳይንሳዊ ምርምርን ዳሳስ ህዋን ከጠናኽር እዩ ዝብል እምነት ኣለዎም ካብ ድምፂ ኣሜሪካ ምሳና ስለ ዝጸናሕኩም ኣዚና ነመስግን ክቡራት ሰማዕቲ እምበር ክነፋንወኩም በዛ ራሺድ ሑሴን ዝጸወታ ናይ ዓፋር ሙዚቃ ጽባሕ ይረኽበና شايكين مرة أباد برا ومحل منطوق محا وقتا ومنطقكو محا وقتا محا ساتا ومحل منطوق محا وقتا ومنطقكو محا وقتا محا ساتا كتترك ودير فويا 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 كحنيو كتترك ودير ونا عاركو كتترك ودير فويا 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 كحنيو كتترك ودير ونا عاركو تيادي كحنيو تيادي عاركو تيادي